በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅዱስ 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 እግዚአብሔር አምላከ አማልክት ዛሃለው ይህድ ወትረ በሰማይ ወምድር ለከ ይደሉ ዚኦም ለከነ ስብሐት ወክብር ወኃይል እስመ አንተ ፈጠርኩ ኩሎ ወፈቃድ ዚአከ ኩሉ ዘተፈጥረ ኩሉ ዝተፈጠረ በፈቃድካ ዝነብር በፈቃድካ ዝንቀሳቀስ በፈቃድካ ዝመላለስ ቅዱስ ቅዱስ ናትባልካ ትምስገን። አብ ወወልድ መንፈስ ቅዱስ አምላክና እግዚአብሔር ናብዛ ሰዓት እዚኣ ናብዛ መዓልቲ እዚኣ ስለዝብፅሓና ንምስግነካ ኣለና። ክብሪ ምስጋና ናኻ ይኹን ኣሜን። በብን ዘለኹዎ ናይ እግዚኣብሔር ሰላም ይብዛሕኩም፣ ናይ እግዚኣብሔር በረከት ናይ እግዚኣብሔር ረድኤት ይፈለኹም። እንኳን 2018 ዓ.ም ካልኣይ ሱባኤ ሰሙነ ቅድስት በሰላም ጥዕና ኣብዝሐኩም ኣሜን። ዘለናዮ ካልኣይ ሰሙን ወይ ካልኣይ ሱባኤ ቅድስት ተባሂሉ ይፅዋዕ። ቅድስት ዝብል ናይ ሰበይቲ አንቀጽ እዩ። ዝተፈለየት ዝተኸበረት ተቐደሰት ማለት እዩ። ተሰካዕመይ ታዋና ቅድስት ባዘላ ብጥንተ ተፈጥረት ብጥንተ ፍጥረት እግዚአብሔር ዝቀዳሳ ሰንበት እያ። ካብኣ ተልዒሉ ብሰሙኑ ብምሉእ ቅድስት ይበሃል። ከምኡውን ጎይታና ኢየሱስ ክርስቶስ ካብ ሰማይ ሰማይ ተወሊዱ ካብ ድንግል ማርያም ተወሊዱ ዝተፀነሰላ ምእንታና ዝተሰአላ ዕለተ ትንሣኤ ናይ ጎይታ መዓልቲ ትበሃል። ዕለተ ትንሣኤ ዳግም ዕለት ዝመፀላ ዓለም ትፈጥረላ ዓለም ከዓ ዝሓልፈላ ዕለተ ሰንበት እሁድ ሳውናይ ቅድስት ትበሃል ማለት እዩ። ስለዚ ካብታ ቅድስቲ ዕለት ተልዓለ ሰሙኑ ብምሉእ ቅድስት እናተባሃለ ይፅዋዕ ማለት እዩ። እሞ እንኳን ካልኣይ ሰሙን ሱባኤ ብሰላም ኣብዝሐኩም። ቅድስት ማለት ዝተቀደሰት ዝተኸበረት ማለት እዩ። ከምኡውን ንሕና ብዛ ሰሙን እዚኣ እናተቀደስና እናኸበርና ብእግዚአብሔር እናተባረኽና ስለንቕኒ በረከት ስለንቕበለሉ እታ ሰሙን ብምልኣ ቅድስት ትበሃል ማለት እዩ። እሞ እዛ ሰሙን እዚኣ ትባረኹ ዘለኹም ትቅደሱ ዘለኹም ዕድለኛታትኩም። እምበር ቅድስት ማለት ዝተባረኸት ዝተፈለየት ማለት እዩ። ቅዱስ ማለት ዝተፈለየ ማለት እዩ። ሰብ ዝኾነ ይኹን ንእግዚአብሔር ኢሉ ዝፈለዮ ነገር እዚ ንእግዚአብሔር ይኹን ኢሉ ተፈልይዎ ቅዱስ ተባሂሉ ይፅዋዕ። መፅሓፍ ቅዱስ ብቤተክርስትያን ስርዓት እውነይ ዝኾነ ነገር ካብ ዓለም ናብ እግዚኣብሔር ክመፅእ ከሎ ይቅደስ እሞ ቅዱስ ተባሂሉ ይፅዋዕ። ንዋየ ቅድሳት እናበልና ንፅውዖም። ንዋየ ቅድሳት ማለት ዝተቀደሰ ኣቕሓ ማለት እዩ። ብምሉኦም ብስም እግዚኣብሔር ኣብ ቤተ እግዚኣብሔር ዝነብሩ ኩሎም ቅዱሳን እዮም። ኩሎም ቅዱስ ይበሃሉ፣ ቅዱሳት ይበሃሉ። ንዋየ ቅድሳት ዝተቀደሰ ኣቕሓ ንዋያት ቅዱሳት ዝተቀደሱ ኣቑሑ ብምሉእ ንዋይ መስቀል ንዋየ ቅድሳት ይበሃል፣ ታቦት ንዋየ ቅድሳት ይበሃል፣ ፅላል ንዋየ ቅድሳት ይበሃል። ብምሉኡ ኣብ ቤተ እግዚኣብሔር ዘሎ ኩሉ ንዋየ ቅድሳት እናተባሃለ ይፅዋዕ። መስቀል ንዋየ ቅድሳት ካብ ዝበሃሉ ሓደ እዩ ማለት እዩ። ዝተቀደሰ ናይ እግዚኣብሔር መሳርሒ ማለት እዩ። ንኣገልግሎት ንጥቀመሉ ብምሉኦም ንዋየ ቅድሳት ይበሃሉ። እሞ ንዋየ ቅድሳት ክቡራት እዮም። ናይ እግዚኣብሔር ዝኾነ ኩሉ ቅዱስ እዩ። እሞ ንዋየ ቅድሳት ክብሪ ክንህብ ኣለና። ኣብ ንዋየ ቅድሳት ናይ ድፍረት ሓጢኣት ዝፍፅሙ መቕፃዕቲ ኣለዎም። ኣብ ትንቢተ ዳንኤል ምዕራፍ 6 ምዕራፍ 5 ተቐሚጡ ከም ዘሎ ብልጣሶር ዝበሃል ናይ ናቡከደነፆር ወዲ ናቡከደነፆር ኣብ ልዕሊ ንዋየ ቅድሳት ስለ ዝተደፋፈረ መቕፃዕቲ ወሪድዎ እዩ። ነቱ እግዚኣብሔር ዝኸብረሉ ነበረ ንዋየ ቅድሳት ተዳፊሩ ብእግዚአብሔር ስም ዝተሰየመ ኣብ ቤተ መቅደሱ ንእግዚአብሔር መስዋዕቲ ኣገልግሎት ዝውዕል ነበረ ንዋየ ቅድሳት ናብ ቤተ መንግስቲ ወሲዱ ብዓለማዊ ምግቢ ዘይምልከቶም ሰባት ክበልዕሉ ክሰትይሉ ስለ ዝገበረ መንግስትነቱ ተወሲድዎ እዩ፣ ተቐፅዒ እዩ። ማኒ ቴቄል ፋሬስ ተባሂሉ ተመዚንካ ቀሊልካ ተረኺብካ መንግስትነትካ ተወሲዳ ዝብል ተውሂቦ ማለት እዩ። ዝብል መቕፃዕቲ ኣብ ቅድሚ እግዚኣብሔር ተመዚንካ ዘንገሰካ እግዚኣብሔር ኣስዕኻ ኣብ ልዕሊ ንዋየ ቅድሳት ድፍረት ስለ ዝፈፀምካ ተመዚንካ ቀሊልካ ተረኺብካ እሞ መንግስትነትካ ተወሲዳ ዝብል ትርጉም ተውሂቦ። ማኒ ቴቄል ፋሬስ ትንቢተ ዳንኤል
ምዕራፍ 5 ምዕራፍ 6 ክንብሎ ከለና ታሪኹን ንርድኦና እሞ ቅድስት ማለት ብስዛ ቅድስት እዚኣ ንዋየ ቅድሳት ዝበሃሉ እውነይ ክብሮም ንዝክረሉ ብንዋየ ቅድሳት በረከት ቡራኬ ንርክበሉ ምዃኑ እውነይ ከነስተውዕል ይግበአና እሞ ቅድስና መወዳእታው ናይ ዘላለም ህይወት እዩ ቅድስና ሰብ ቅዱስ እናተባሃለ ነይሩ ናይ እግዚአብሔር መንግስቲ ወርድ ዘይኽእል ዋጋ የብሉን ስለዚ ቅድስና ዓላማኡ ናይ እግዚአብሔር መንግስቲ ንክንወርስ እዩ ካልእ ዓላማ የብሉን መጽሓፍ ቅዱስ ከምዚ ይብል ሮሜ ምዕራፍ 6 ቁጥሪ 22 ቅድስና መወዳእታኡ ናይ እግዚአብሔር ናይ ዘላለም ህይወት ምውራስ እዩ እምበኣርከስ ኣቱም ፍቁራተይ እዚ ኩሉ ተስፋ እዚ ካብ ዝሃለወናስ ካብቲ ኩሉ ስጋን መንፈስን ዘርክስ ርእስና ነንጽህ ንእግዚአብሔር ብምፍራሕ ቅድስናና ፍጹም ንግበሮ ኣበለ ቅዱስ ጳውሎስ ይመክረና ቀዳማይ ቆሮንቶስ ምዕራፍ 7 ቁጽሪ 1 ካብቲ ሁሉ ስጋን መንፈስን ዘርክስ ርእስና ነንጽህ ንእግዚአብሔር ብምፍራሕ ቅድስናና ፍጹም ንግበሮ ዝገርም እዩ ንእግዚአብሔር ብምፍራሕ ሰብ ንእግዚአብሔር ተፈሪሑ ቅደስ ይኽእል ማለት እዩ ሰብ ንእግዚአብሔር ተፈሪሑ ፍጹም ቅድስናኡ ፍጹም ክኾነሉ ይግባእ ማለት እዩ ስለዚ ንእግዚአብሔር ብምፍራሕ ቅድስናና በጥምቀተ ክርስትና ተቀበልናዮ ቅድስና ኣለና ናይ ክርስትና ፍረ ክነፍረሉ ናይ ሰላም ናይ ቅድስና ፍረ ክነፍርየሉ ተቀበልናዮ ብነፃ ብፀጋ ተዋህበልና መንፈሳዊ ውህብቶ ኣሎ ናይ እግዚአብሔር ፀጋ ስለዚ ፍጹም ክንገብሮ ክነዕብዮ ይግበአና ማለት እዩ ናይ ቅድስና ተቃራኒ ርክሰት እዩ ናይ ቅድስና ተቃራኒ ርክሰት ከም ዝኾነ መጽሓፍ ቅዱስ ይነግረና ምሳሌ ኣብ ብሉይ ኪዳን ዝነበረ ርክሰት እስቲ ንእሽተይ ክንርኢ ኣብ ብሉይ ኪዳን ብዙሕ ርክሰታት ነይሩ ርክሰት ከም ዝኾነ ወይ ኣብ መጽሓፍ ዝሰፈረ እዚ ርኩስ እዩ ተባሂሉ ተቐመጠ ትምህርቲ ቃል ኣሎ ኣዋጅ ኣሎ እሱ እንታይ እዩ ኣብ ብሉይ ኪዳን ዝነበረ ርክሰት ምሳሌ ይትልክፍ ዝብል ስርዓት ኣሎ ኣይትንካ ተኒኢኻ ክትክእኻ ይትልክፍ ይትጣም ይትክስስ እንታይ ማለት እዩ ኣይትልከፍ ኣይትጣም ኣይትንካ እዚ ተነኺኻ ተጥዕምካ ተበልዒኻ ተነኺኻ ተዳሲስካ ክትረክስኻ ዝብል ኣዋጅ ኣሎ እዚኣቶም ከዓ እንታይ እዮም ምሳሌ ይትክስስ በድነን ናይ ሰብ ሬሳ ኣይትንካ ኣይትዳስስ ለምፃም ኣይትዳስስ ንሓራስ ኣይትዳስስ ዝብል እዩ እዚኣቶም ለምፂ ዝኾነ ዝበኸተ ንዓርሱ ዝበኸተ እንስሳ ኣይትዳስስ ኣይትንካ ለምፂ ዘለዎ ሰብ ኣይትዳስስ ኣይትንካ ንሓራስ ሰበይቲ ኣይትንካ ኣይትዳስስ ብሕልሚ ሌሊት ተወቕዐ ሰብ ከይትነክእ ከይትድስስ ሕልሚ ሌሊት ዝወቕዐ ሰብ እውን ድሕናሲስካዮ ድሕንኽኢኻዮ ትረክስኻ ማለት እዩ ንዚኡ እውነይ ኣብ ኦሪት ዘኍልቍ ምዕራፍ 19 ቁፅሪ 11 ኦሪት ዘኍልቍ 5 ኦሪታት ኣለዉ ካብቶም 5 ኦሪታት ሓደ ኦሪት ዘኍልቍ ማለት ናይ ደቂ እስራኤል ትውልዲ ቆፅሮ ማለት እዩ ዝቁፀሩ ትውልዶም ቁፅሪ ናይ ትውልዶም ቁፅሪ መፅሓፍ ማለት እዩ ኦሪት ዘኍልቍ ማለት ሁልቅ ማለት ቁፅሪ ማለት እዩ ደቂ እስራኤል ወይ ደግሞ ህዝቢ እስራኤል ተቆፀሩሉ ቁፅሮም ተፃሓፈሉ መፅሓፍ ማለት እዩ ኩሉ ሬሳ ዝሞተ ሰብ ዝነክእ ወይ ዝነኽአ ን7 መዓልቲ ዝረኸሰ ይኸውን ይብለና ኩሉ ሬሳ ዝሞተ ሰብ ዝነኽአ ን7 መዓልቲ ዝረኸሰ ይኸውን ዓብይ ስርዓት እዩ መሪር ስርዓት እዩ ከቢድ ስርዓት እዩ ኣብ ብሉይ ኪዳን ዝነበረ ስርዓት ዝሞተ ሬሳ ሰብ ነኺእኻ 7 መዓልቲ ረኺስካ ምንባር ማለት ካብ እግዚኣብሔር ርሒቕካ ምንባር ማለት እዩ ብጣዕሚ ዝገርም ከቢድ ስርዓት ነበረ ኣብ ሓድስ ኪዳን ሬሳ ምንካእ ርክሰት የብሉን ብክርስቶስ ደም ተቀደሰ
ተባረኸ በጥምቀተ ክርስትና ተባረኸ ተቀደሰ መንፈስ ቅዱስ ሓድሮ ኣካል መቅደስ እግዚአብሔር ስለ ዝኾነ ኣብ ሓድስ ኪዳን ግን ብስርዓት ማይ ጸሎት ተሓጺቡ ተገኒዙ ስዒብና በልብስ ክብሪ ገኒዝና ስዒብና ብጸሎትና ንስንዮ ኣካለ ክርስቶስ ኮይኑ እዩ መቅደስ እግዚአብሔር ስለ ዝኾነ ማለት እዩ። ኣብ ሓድስ ኪዳን ሬሳ ምንካእ ምድህሳስ ምግናዝ ምስዓም ሓጢኣት ይኾንን ረክሰት እውን ይውልን። ካልእ እንታይ እዩ? ሓራስ ዝነኽአ እውን ርኩስ ይኮን ነይሩ። ኣብ ሓራስ ብሉይ ኪዳን ርክሰት ነይሩ። ሓራስ ዝነኽአ ርኩስ ነይሩ ኣብ ብሉይ ኪዳን እዩ። ኣብ ብሉይ ኪዳን ማለት ቅድሚ ልደተ ክርስቶስ ማለት እዩ። እግዚአብሔር ሰብ ከይኾነ ካብ ድንግል ማርያም ከይተወለደ ማለት እዩ። እዚ መዓልትታት ምንፀሃ ክሳዕ ዝውዳእ ቅዱስ ነገር ኣይትንካ ይብል ኦሪት ዘሌዋውያን ኦሪት ዘሌዋውያን ምዕራፍ 12 ዘሎ ብዛዕባ ሓራስ ተፃሓፈ እዩ። ብዛዕባ ሓራስ ስርዓት ክትፈልጡ ተደልዩ ናይ ብሉይ ኪዳን ስርዓት ማለት እዩ። ናይ ሓድስ ኪዳን ስርዓት ኣብ ስርዓተ ቤተክርስትያን ስለተቐመጠ ንሱ ቀሲልና ንቐፃሊ ክንመሃሮ ኢና። ስለ ሓራስ ስርዓት ግን ኣብ ኦሪት ዘሌዋውያን ሌዋውያን ማለት ካህናት ማለት እዩ። ሌዋውያን ማለት ኣብ ቤተ መቅደስ ንመስዋዕቲ ኣገልግሎት ዘዳለዉ ሌዋውያን ማለት ሌዊ ኣቦኦም እዩ። ደቂ ሌዊ ሌዋውያን ይበሃሉ። ካብቶም 12 ነገድ ሓደ ነገድ ንእግዚአብሔር ኣገልጋሊ ንኣገልግሎት ተፈለየ ሌዊ ይበሃል። ብሌዊ ዘርኢ ኩሎም ሌዋውያን ይበሃሉ። መካናት ሌዋውያን እዮም ዝበሃሉ። ስለዚ ናይ ሌዋውያን ስርዓት ማለት እዩ። እሞ እንታይ ዝብለና ሙሴ ክፅሕፈልና ካሎ መዓልትታት ምንፀሃ ክሳዕ ዝውዳእ ቅዱስ ነገር ኣይትንካ ሓራስ ማለት እዩ። መዓልትታት ምንፀሃ ያው ወዲ ምስ ወለደት ትፀንሐሉ መዓልቲ ተቐሚጠሎ ኣብኡ ጓል ምስ ወለደት እውን ክንደይ መዓልቲ ክፀንሕ ከም ዘለዋን ተቐሚጠሎ ኣብኡ ተቐሚጡ ስለ ዘሎ ትቁፅሪ ኣብኡ ተቐሚጠሎ እዩ። ምስኡ ተታሒዙ ሕልመ ሌሊት ሓደ ሰብኣይ ብሕልሚ ካብ ሰብነቱ ፈሳሲ ነገር ተወፂኡ ውነይ የርክሶ እዩ ዝብል ብመፅሓፍ ቅዱስ ስኻመይ ኣብ ኦሪት ዘሌዋውያን ምዕራፍ 15 ተቐሚጡ ኣሎ ማለት እዩ። ወርሓ ፅግያት ዝበሃል ውነይ ናይ ደቂ ተንስትዮ ቅድሚ ምፅናስ ዘሎ ወርሒ ፅግያት ተባሃለ ዝበሃል እውን ንስኹነይ ብብሉይ ኪዳን ርኩስ እናተባሃለ ወርሒ ፅግያትን ርኩስ እናተባሃለ ይፅዋዕ ነይሩ። ኣብ ኦሪት ዘሌዋውያን ምዕራፍ 15 ተቐሚጡ ዘሎ እዚ ኣብ ብሉይ ኪዳን ዝነበረ እዩ። ኣብ ሓድስ ኪዳን ርክሰት ዝበሃል የለን፣ ግን ስርዓት ግን ኣሎ። ርስሓት ግን እዩ። ናይ ወዲ ሕልመ ሌሊት እውነይ ርስሓት እዩ። ናይ ደቂ ተንስትዮ ወርሒ ፅግያት እውነይ ደመ ተክተዎ ወይ ደግሞ ደመ ፅግያት እውነይ ርስሓት እዩ። ርስሓት ስለዝኾነ ርስሓተን ስጋብ ዝንፅህ ናይ ቤተክርስትያን ውሽጢ ክያትው ናይ ቤተክርስትያን ስርዓት ይኽልክል እዩ ማለት እዩ። ርክሰት ዘይኮነ ብሓድስ ኪዳን ርስሓት እዩ ዝበሃል። ርክሰት ኣይኮነን፣ ርኩስ ነገር ኣይኮነ ርስሓት እዩ። ናይ ስጋ ርስሓት እዩ። ከምኡ ናይ ለምፂ ኣብ ኦሪት ዘሌዋውያን ምዕራፍ 14 ብዛዕባ ናይ ለምፂ ብብሉይ ኪዳን ካብ ሓጢኣት ተላዕለ እዩ ዝወፅእ። ለምፂ ማለት ኣብ እዝኒ ክኸውን ይኽእል፣ ኣብ ከንፈር ክኸውን ይኽእል፣ ኣብ እፅባዕ ክኸውን ኣብ ዝተፈለየ ኣካል ለምፂ ንሰብነትካ ናብ ፃዕዳ ዝቕይሮ ለምፂ ይበሃል። እሞ እዚ ለምፂ ዝብል ደውየ ብብሉይ ኪዳን ካብ ሓጢኣት ካብ ስሕተት ካብ ሕጊ ምጥሓስ ተልዓለ ይወፅእ ነይሩ ማለት እዩ። እዚ ለምፂ ዘለዎ ሰብ ሓቢሩ ምስ ሕብረተሰብ ኣብ ቤተ መቅደስ ክፅለይ ይኽእልን ማሕበራዊ ሂወት ምስ ንፁሃን ሓቢሩ ክነብር ይኽእልን ናይ ባዕሉ ናይ ለምፃማት ቦታ ተፈልሎም ይነብሩ ነይሮም ማለት እዩ። እዚ ብብሉይ ኪዳን ለምፂ ርኩስ ነይሩ ማለት እዩ። ለምፂ ዝሓዞም ሰባት እውን ርኩሳት ነይሮም። ምስቶም ንፁሃት ሓቢሮም ክፅልዩ ማሕበራዊ ሂወት ክነብሩ ኣይኽእሉን ነይሮም ብብሉይ ኪዳን። ኣብ ሓድስ ኪዳን ግን የለን። ለምፂ ዘለዎም ሰባት ለምፂ ዝወፆም ብሓጢኣት ምክንያት እውን ክኸውን ኣይኽእልን ደውየ ወይ ድማ ሕማም እዩ ማለት እዩ። ሕማም እዩ። ስለዚ ከም ሕማም እዩ ዝቁፀር እምበር ከም ርኩሰት ኣይውፀርን ማለት እዩ። እዚ ከዓመይ ጎይታና ኢየሱስ ክርስቶስ
ኣብ ማቴዎስ ወንጌል ምዕራፍ 8 ንትለምጻም ዳይሲስዎ ይብለና ኣይንካእን ነይሩ ብሉይ ኪዳን ለምጺ ኣይድህሰስን ነይሩ ጌታ ኢየሱስ ክርስቶስ ንትለምጻም ነኺእዎ ወይ ደግሞ ዳሲስዎ ርኩስ ከም ዘይኮነ ንምርግጋጽ ማለት እዩ። እዚ ናይ ብሉይ ኪዳን ዝነበረ ስርዓት እዩ። እዞም ኩሎም እዚኦም ኣብ ሓዲስ ኪዳን ርክሰት ዘይኮኑስ ሕማም ርስሓት እናተባህለ እዮም ዝፅውዑ። ብሓዲስ ኪዳን ግን ዘሎ ርክሰት ንበይኑ ኣሎ። ብሓዲስ ኪዳን ዝኾነ ይኹን ብባዕሉ ርኩስ ዝበሃል ነገር የለን። ብባዕሉ ማለት ብተፈጥሮኡ ርኩስ ዝኾነ ነገር የለን። ሰብ ባዕሉ ከርክሶ ይኽእል እምበር ካብ ዓቕምና ብዝኾነ ነገር ርኩስ ኣይበሃልን ማለት እዩ። እንታይ ማለት እዩ? ጎይታና ኢየሱስ ክርስቶስ ኣብ ማርቆስ ወንጌል ምዕራፍ 7 ቁፅሪ 19 ካብ ውሽጢ ሰብ ዝወፅእ እዩ ንሰብ ዘርክሶ እምበር ካብ ደገ ዝመፅእ ወይ ዝብላዕ ስተ ንሰብ ኣየርክሶን ኢሉ ምሂሩና ነይሩ ማለት እዩ። እንታይ ማለት እዩ? ሰብ ጾም ስዒሩ ኣየረክስን ማለት ኣይኮነን። ንሱ ካሊእ ስለ ዝኾነ ስርዓቱ ማለት እዩ። እሞ እንታይ ይብለና ቅዱስ ጳውሎስ ነቲ ከም ርኩስ ዝሪኦ ዳኣ እዩ ርኩስ ዝኾነ እምበር ብተፈጥሮኡ ርኩስ ነገር ከምዘየለ ብጎይታና ብኢየሱስ ክርስቶስ ፈሊጠን ተረዲአን ኣለኹ ይብለና ቅዱስ ጳውሎስ ናብ ሮሜ ክርስቲያን ኣብ ዝፅሓፎም መልእኽቱ ሮሜ ምዕራፍ 14 ቁፅሪ 14 ክንርኢ ከለና እንታይ እዩ ዝብለና? ነቲ ከም ርኩስ ዝሪኦ ዳኣ እዩ ርኩስ ዝኾነ እምበር ብተፈጥሮኡ ርኩስ ነገር ከምዘየለ ብጎይታና ብኢየሱስ ክርስቶስ ፈሊጠን ተረዲአን ኣለኹ ይብለና። ኣብዚ ሕብረተሰብና ናይ ብሉይ ኪዳን ስርዓት ሒዙ ስለ ዝመፀ ዓብይ ጥንቃቄ ዝጥቀመሎም ቦታታት ኣለዉ። ምሳሌ ናብ ሓራስ ገዛ እንደ ሓራስ ኣቲ ነይረ እሞ ረኺሰ፣ እንደ ሓራስ ኣቲ ነይረ ቤተክርስትያን ኣይሳለምን፣ እንደ ሓራስ ኣቲ ነይረ መስቀል ኣይሳለምን፣ እንደ ሓራስ ኣቲ ነይረ መፅሓፈ ይሕዝን ናበሉ እቲ ናይ ብሉይ ኪዳን ስርዓት ዝኽተሉ ቤተሰብ ብዙሓት እዮም። እንደ ሓራስ ኣቲኻ እግዚኣብሔር መሓርክ ማለት እንኳን እግዚኣብሔር ውፅእኪ ማለት ሓጢኣት የብሉን። እንደ ሓራስ እውን ርክሰት የለን ርክሰት የለን። ስለዚ ሓራስ ምሕረስቲ ናይ ቤተክርስትያን ስርዓት ዝእዞ ተን ዝሕረሳ እየን ንክልተ ሰሙን ካብ ውሽጢ ቤተክርስትያን ካብ ንዋየ ቅዱሳት ምምካእ ዝኽልከላ እምበር ናንዳ ሓራስ ዝኣተወ ኩሉ ይንፀግ እዩ ብማይ ክንፀግ ኣለዎ ዝብል ስርዓት የለን ማለት እዩ። ብማይ ክንፀግ ዘለዎ የርክሱ እዮም ዝብል ስርዓት ይብልናን። እንደ ሓራስ ኣቲኻ እንደ ሓራስ ዝኣተወ ሓራስ ዝነኽአ ኩሉ ርኩስ እዩ ማለት ይኹን ዝርክስ የለን። ሓራስ ስለ ዝነኽአ ዝነርክስ የለን። ተን ዝሕረሳ ጥራይ እየን ንክልተ ሰሙን ካብ ምስጢረ ቁርባን ካብ ቤተ መቅደስ ወይ ደግሞ ናብ ውሽጢ ጸሎት ካብ ምእታው ዝኽልከላ እምበር እንደ ሓራስ ዝኣተወ ሓራስ ዝጠየቐ ሓራስ ዝነኽአ ርኩስ እዩ ዝብል ስርዓት የብልናን ማለት እዩ። እሞ እንታይ ይብለና ቅዱስ ጳውሎስ? ነቲ ከም ርኩስ ዝሪኦ ዳኣ እዩ ርኩስ ዝኾኖ እምበር ብተፈጥሮኡ ርኩስ ነገር ከምዘየለ ብጎይታና ብኢየሱስ ክርስቶስ ፈሊጠን ተረዲአን ኣለኹ። ርኩስ ዝኾነ ንመን እዩ? ነቲ ከም ርኩስ ዝሪኦ ዳኣ እዩ ርኩስ ዝኾኖ። የርክሰኒ ተልካ ትረክስ ከርክሰኒ እዩ ዝብል ሕብረተሰብ ህሊናኡ ብእግዚኣብሔር ቃል ተዘይተሃኒፁ ረኺሰ እየ ኢሉ ህሊናኡ ክረክስ ይኽእል እዩ ማለት እዩ። ህሊናኡ ክረክስ ይኽእል እዩ ማለት እዩ። ስለዚ ርኩስ ዝኾነ ንመን እዩ? ተስርዓት ነቲ ከም ርኩስ ዝሪኦ እዩ ዳ እዩ እምበር ርኩስ ዝኾነ እምበር ብተፈጥሮኡ ርኩስ ዝኾነ ነገር ከምዘየለ ብጎይታና ብኢየሱስ ክርስቶስ ፈሊጠን ተረዲአን ኣለኹ ይብለና። ስለዚ ናይ ብሉይ ኪዳን ኣብ ብሉይ ኪዳን ንሰብ ዘርክሶ ዝነበረ እዞም ናይ ደገ ስርዓታት እዮም ካብ ዓለም ዝመፁ።
ኣብ ሓድስ ኪዳን ርክሰት ኣሎ ዶ ጎሎ ተዘርዚሩ ተቐሚጡ ኣሎ ኣብ ብሉይ ኪዳን ንሰብ ዘርክሶ ዝነበረ ተቐሚጡ ኣሎ ኣብ ሓድስ ኪዳን እውነይ ንሰብ ዘርክሶ ከም ዘሎ ጎይታና ኢየሱስ ክርስቶስ ምሂሩና እዩ ንሱ ዓመይ ከምዚ ዝብል እዩ ንሰብ ዘርክሶ ካብ ልቢ ዝወፅእ እዩ ካብ ልቢ ዝወፅእ ከዓ ሓጢኣት እዩ ንሱ ዓመይ ተቐሚጡ ኣሎ ኣብ ማርቆስ ወንጌል ምዕራፍ 7 ቁፅሪ 20 ከምዚ ዝብል ቃል ተቐሚጡ ኣሎ ንሰብ ዘርክሶ ብዝርዝር ተቐሚጡ ኣሎ ብጣዕሚ ክንጥንቀቐሉ ዝግባእ ከይንረክስ ተረኺስና እውነይ ቃላጢፍና ካብ ርክሰት ክንነፅህ ካብ ርክሰት ንፁህ ክንከውን ይግበአና ተቐሚጡ ኣሎ ተዘርዚሮም ኣለዉ ንሳቶም ክንታይ እዮም ክፉእ ሓሳብ ምንዝርና ስርቂ ቅትለት ዝሙት ከትሪ ስስዐ ተንኮል ስድነት ቅንኢ ሓምየት ትዕቢት ስንፍና እዚ ኩሉ ክፍዓት ካብ ውሽጢ እዩ ዝወፅእ ንሰብ ከዓ የርክሶ ይብለና ጎይታና ኢየሱስ ክርስቶስ ከምዚ ኢሉ ዝነገረና ዘሎ ሓደ ካህን ሓደ ሰብ ተራ ሰብ ይኮነን ንኣና ዘርክሰና ንሰብ ዘርክሶ እንታይ ከም ዝኾነ ትዝረከስ ከዓመይ ትዝፅረፈ ይኮነን ትዝቕተል ይኮነን ትዝስረቕ ይኮነን ትዝሕማ ይኮነን ዝረክስ ተሓማይ ትቐታሊ ትሰራቂ እዩ ዝረክስ እሞ ዘን ዝኹን ኩለን ተዘርዚረን ዘለዋስ ኣብ ኩልና የለዋን ኣብ ህይወትና ኣብ ልብና ካብ ዝኣትዋ ክንደይ ዘመናት ተቑፂረን ኣብ ህይወትና ስስዐ የለን ኣብ ህይወትና ምንዝርና የለን ኣብ ህይወትና ተንኮል የለን ስድነት ቅንኢ ሓሜት ትዕቢት ስንፍና የለን ሞልዮ እምበሪ እንኳን ናይ እግዚኣብሔር ሰባት ዘይኮኑ ዓለማውያን ዝምስክሩሉ እኮ ዝኩሉ ጣጣ እዚ ኣብ ህይወትና ኣብ ህዝብና ከም ዝሰፈረ ብዝተፈላለየ ምክንያት ንኩሉ ከም ተቋፃፀሮ የረድአና እዞም እዚኣቶም እዞም ንኣና ዘርክሱና እዚኣቶም ናይ ሰይጣን ተግባራት ናይ ስጋ ተግባራት ናይ ዓለም ተግባራት ንኣና የርክሱና ንዚኡ ጸሎትና ከምቲ ዝቐረ ዘሎ ኣገልግሎትና ከምቲ ዝቐረ ዘሎ ጾምና ምጽዋትና ኣገልግሎትና ናብ ቤተ እግዚአብሔር መመለላስና ብዘይሮ ዘትርፎ ዘሎ እዚኣቶም እዮም ኣብ ውሽጥና ኣትዮም ሰፊሮም ልብና ተቋፃፂሮምዎ ኣእምሮና ተቋፂሮምዎ ንህሊናና ተቋፃፂሮምዎ እዞም ተግባራት እዚኣቶም ተሸኪምና ኣና ንእግዚኣብሔር ጸሎት ነቐርብ ዘለና እሞ እዞም ኩሎም እዚኣቶም ዝሓዘ ልብሲ ንእግዚኣብሔር ከመይ ዝበለ መስዋዕቲ እዩ ከቕርብ ክፉእ ሓሳብ ዘለዎ ልቢ ምንዝርና ዘለዎ ልቢ ስርቂ ዘለዎ ልቢ ናይ ቅትለት መንፈስ ዘለዎ ልቢ ናይ ዝሙት ዘለዎ ልቢ ናይ ከትሪ መንፈስ ዘለዎ ልቢ ስስዐ ዘለዎ ልቢ ተንኮል ዘለዎ ልቢ ስድነት ዘለዎ ልቢ ቅንኢ ሓሜት ትዕቢት ስንፍና ዘለዎ ልቢ ከመይ ገይሩ እዩ ንእግዚኣብሔር መስዋዕቲ ከቕርብ ጸሎትና ልመናና ኣገልግሎትና ምጽዋትና እኮ ካብ ልብና እዩ ዝቕበሎ እግዚአብሔር መጀመርያ ካብ ልብና መስዋዕቱ ለእግዚአብሔር መንፈስ ይዋህ ንእግዚአብሔር መስዋዕቱ ዝተሰበረ ልቢ እዩ ልበ ትሑተ ወየዋህ ይሜንን እግዚአብሔር ልበ ትሑተ ትሑት ልቢ የዋህ ልቢ እግዚአብሔር ኣየናቕን መስዋዕቱ ለእግዚአብሔር መንፈስ የዋህ ንእግዚአብሔር መስዋዕቱ ዙፋኑ ጸሎትና ዝቕበለሉ ልብና እዩ ብትሕትና ዝተመልአ ብሰላም ዝተመልአ ልቢ እዩ ካብኡ እዩ ዝቕበል እግዚአብሔር ካብ ልብና እዩ ዝቕበሎ ካብ ልብና እዩ ዝቕበሎ ካብ ኣፍና ይኮነን ካብ ሓሳብና ይኮነን ካብቲ ነንቡ መጽሓፍ ይኮነን እግዚአብሔር ጸሎትና ዝቕበሎ ካብ ልብና
ኣብ ልብና እንታይ ኣሎ ኣብ ልብና እንታይ እኒሄ ልብና ናይ እግዚኣብሔር ዙፋን ድዩ ኣብ ልብና መን ተቐሚጡ ዘሎ ናጸለና ልብና እንታይ ዝሓስብ በኩሉ ልብና ስትቆለ እግዚአብሔር አምላክን ህብረት መንፈስ ቅዱስ ሰናይ ከመጸጎን በኩሉ ልብኹም በፍጹም ልብና በሙሉእ ልብና እግዚአብሔር ንለምን ነው ሕብረተ መንፈስ ቅዱስ ሰናይ ከመጸጎን ሰናይ ዝኾነ ናይ መንፈስ ቅዱስ ሕብረት ምን ትኽበና እዞም ኩሎም ዚኣቶም ተቆፂሮም ዘለው ናይ ነፍሲ ቁስሊ እዮም ናይ ልብና ቁስሊ እዮም ልብና ዘቁስሉ ነፍስና ዘቁስሉ መንፈሳዊ ህይወትና ዝጎዱ እዮም እዚኣቶም እዮም ንኣና ዝጎዱና ዘለው መውሰሙ እዚ ቅድስት ማለት እኮ ካብዚኣቶም ተፈለየና ክንቅደስ እዩ እኮ ቅዱስ ማለት ዝተፈለየ ማለት እዩ ቅድስት ማለት ዝተፈለየት ማለት እዩ ካብ ርኩሰት ዝተፈለየ ማለት እዩ ካብ ርኩሰት ካብዞም ዘርኩሰ ነገራት እዚኣቶም ውድ ሰብ ዘፍለየሉ ሰሙን ማለት እዩ እሞ ብጸሎት ክንቅደስ ብጾም ክንቅደስ ይግበአና ማለት እዩ እዞም ኩሎም ተዘርዚሮም ዘለው ናይ ነፍሲ ቁስሊ እዮም ነዚ እንታይ እዩ መድሓኒቱ ንስሓ እዩ መድሓኒቱ ጾም እዩ ፈውሱ ጾም እዩ ጾም ምጽዋት እዩ ነዚ ኢና ውነይ ቤተ ክርስቲያንና ስርዓተ ጾም ስርዓተ ንስሓ ስርዓተ ቅዳሴ ስርዓተ ምጽዋት ስርዓተ ኣገልግሎት ጠቕላላ ዘዳለወቶ ንሕና ቅድስናና ኸይንስእን ረኺስና ኸይንመውት እዩ ካልእ የብሉ እዙ ናይ ቤተ ክርስቲያን ስርዓት ብምሉኡ ንሕና ንቅደሰሉ እዩ ካልእ የብሉ ወሃበነ ጾመ ለንስሓ በዘይሰርሕ ኃጢአት ብዞም ተዘርዘሩ ነገራት ክርስቲያን ክረክስ ስለ ዝኽእል ካብ እግዚአብሔር ሕራቕ ስለ ዝኽእል እግዚአብሔር ጾም ሰርዒልና ሰርዓ ለነ ጾመ ወሃበነ ጾመ ለንስሓ በዘይሰርሕ ኃጢአት ኃጢአት ዝስረየሉ ንስሓ ሰርዓልና ንስሓት ሓደ ንቅደሰሉ እዩ ማለት እዩ ምስ ንስሓ እንታይ ኣሎ ጾም ኣሎ ምስ ጾም እንታይ ኣሎ ምጽዋት ኣሎ ምስ ምጽዋት እንታይ ኣሎ ጸሎት ኣሎ ነዚ እውን ቅዱስ ያሬድ በጾም ወበጸሎት ወበምጽዋት ወበተፋቅሮ ይሰረይ ኩሉ ኃጢአት ብጾም ብጸሎት ብምጽዋት ብፍቅሪ ኃጢአት ኩሉ ይድምሰስ ይስረ ይብለን እሞ ቅዱስ ያሬድ ከምዚ እናበለ ማረና እሞ ቅዱስ ጳውሎስ ይምኽረና ከምዚ እናበለ ምስ ኩሉ ሰብ ብሰላም ንበሩ ብዘይ ቅድስና ሓደ እኳ ንእግዚአብሔር ዝርኦ የለን እሞ ቅዱሳን ክትኾኑ ጻዕሩ ይብለና ዕብራውያን ቅዱስ ጳውሎስ ናብ ዕብራውያን ክርስቲያን ጽሓፎ ዕብራውያን ምዕራፍ 12 ቁጥሪ 14 ብዘይ ቅድስና ሓደ እኳ ንእግዚአብሔር ክሪኦ ዝኽእል የለን እሞ ቅዱሳን ክትኾኑ ጻዕሩ ንእግዚአብሔር ዝርኦ ሓደ እኳ ብዘይ ቅድስና ሓደ እኳ ንእግዚአብሔር ዝርኦ የለን እሞ ቅዱሳን ክትኾኑ ጻዕሩ መላእክቲ ንእግዚአብሔር ዝርእዎ ቅዱሳን ስለኾኑ እዮም ቅዱሳን ነቢያት ቅዱሳን ሐዋርያት እዞም ቅዱሳን ይብሎም ብምሉኦም ንእግዚአብሔር ዝረአይዎ ቅዱሳን ስለ ዝኾኑ እዩ እሞ ቅዱሳን ክንኮኑ ጻዕሩ ቤተ ክርስቲያንና ጾሙ ትብል ካልእ የብልን እኮ ንእግዚአብሔር ምንታን ክንርዮና ንእግዚአብሔር ዘይንሪኦሉ እንተኮይንና ክርስትናና ዋጋ የብሉን ገጽ እግዚአብሔር ዘይንሪኦሉ እንተኮይንና ምስ እግዚአብሔር ከንብረና ዘይኽእል እምነት ተኮይኑ ዋጋ የብሉን ብዘይ ቅድስና ሰብ ናይ እግዚአብሔር መንግስቲ ክወርሰ ይኽእልን ማለት እዩ ብሓፅር ብዘይ ቅድስና ሓደ እኳ እዩ ዝብለና ዘሎ ሓደ እኳ ንእግዚአብሔር ክሪኦ ዝኽእል የለን ይብለና ዘሎ እሞ ንጠንቀቕ ማለት እዩ ካልእ መልእኽቲ የብልና ንእግዚአብሔር ክንሪኦ ብተኻእለ መጠን ንጽዓር ጻዓሩ እዩ ዝብለና ዘሎ ድኸሙ ማለት እዩ ትጉ ማለት እዩ ጾሙ ማለት እዩ መጽውቱ ማለት እዩ ጸልዩ ማለት እዩ ተነስሑ ማለት እዩ
بتوسخي قدس بيتروس تايز بلنا كمتي اتي زقصوعكم قدس زخونه نسخاتكم وناي بكل اكايدكم قدسان كونوا قدامي بيتروس مراف 1 قطر 15 كمتي زصوعكم እግዚአብሔር ቅዱስ ዝኾነ በባህሪው ቅዱስ እግዚአብሔር ኢየሱስ ክርስቶስ መድኃኔ ዓለም ንስኻትኩም ወኔ ብኩሉ አካይዳኹም ቅዱሳን ኩኑ ብኩሉ አካይዳኹም ብኩሉ ማለት እዩ በስጋን በነፍስን በደገን ብውሽጥን ኣብ ኩሉ ኣብ ሓዳርኩም ኣብ ስራሕኩም ኣብ ቅድሚ ሰብ ኣብ ድሕሪ ሰብ ኣብ ዝኣምኑ ኣብ ቅድሚ ዝኣምኑ ኣብ ድሕሪ ኣብ ዘይኣምኑ ማእኸል ኮይንኩም ቅዱሳን ኩኑ ብኩሉ አካይዳኹም ይብለና ዘሎሞ بقول لك كايدنا قدوس خانه كون كعمي እግዚአብሔር ይحግዘና ረዲ እግዚአብሔር ይፈለና ንቅዱሳን ጾሎት ይፈለና እሞ ንሕና ንቅደሰሉ ብምንታዩ ንሕና ንቅደሰሉ ተቀሚጥልናዩ ቅዳሴ ዝለ ቅዳሴ በብዕለቱ ዝቅደሰሉ በብሰሙኑ ዝቅደሰሉ ካሊእ የብሉን እዩ ንሕና ክንቅደስ ምንታኒ መስዋዕት ተሰርዐ እግዚአብሔር ካብ ሰማያ ሰማያ ተወሪዱ ካብ ድንግል ማርያም ተወሊዱ ምስጋና ተዋሂዱ منتنا مصائد زغنة نحن هنقدس يخلي يقولنا كهنات وني تسيبنا زلنا خالي سراحات خالي على ما يبلنان حزبنا قدس حزبنا بإግዚአብሔር قدس حزبنا كاب قدسنا خير حق قدسنا خير له كاب قص እግዚአብሔር خير حق يكو قدسنا زي يبلون እግዚአብሔር كري يبلون تبيلي تصحيف يمو مو خنقدس متاني مو سبس بنت قدس يخيل كنت تبعله تزرزره وانا نحن نقدس له جن زيه ኢየሱስ እውን ህዝቡ በደሙ ምእንቲ ክቅድስ ኣብ ወጻኢ እታ ከተማ መከራ ተቀበለ እግዚአብሔር 18 ሰዓታት እንታና መከራ ተቀበለ አና በደሙ እንታን ቅድስና እዩ ንህዝቡ በደሙ ምእንቲ ክቅድስ ይዝብለና ዘሎ ካብ ከተማ ወጻኢ ካብ ኢየሩሳሌም ወጻኢ እንታና መከራ ተቀበለ ቅድስና ምንታን እዩ በደሙና ተቀድስና ማለት እዩ تقدست ومدني تقبل فاسكا تحصيها بدم كريستوس مالت نسيون هيوتنا مالتيو نزيونا يقدس يوحنس عبراويان مراف 10 خلته يسون هزو بنتي بدمو منتي قدس او صاي يتختما مكرا تقبل يلو عبراويان مراف 10 تقميتنا له كموناي قدس يوحنس متنا قمتاي زبله نوا بقول እግዚአብሔር ዘአትዝ ወያሰስል ኃጢአት ዓለም እንሆ ለእግዚአብሔር በቂ ዓለም ኃጢአት ፈጽሙ ዘርሕቅ ናበለ ናጥቃሰ ነገርናል ስለዚህ ዓለም ኃጢአት ዘርሕቅ በኢየሱስ ክርስቶስ ማለት እዩ ናይ ዓለም ኃጢአት ዝድምሰስ በኢየሱስ ክርስቶስ እዩ በብዕለቱ ንገብሩ ኃጢአት በኢየሱስ ክርስቶስ ዝድምሰስ በኢየሱስ ክርስቶስ መስዋዕትነት ማለት እዩ መስዋዕትነት ንዚህና ውነይ ودمو لإيسوس كريستوس يعني صحنن كلها طاوينه قدما يوحنس مراف 1 قطر 7 جميرنا هنبب كلنا نا إيسوس كريستوس دم كاب حاطيات كله ينصهنا زي بإمنا زخونيو أي مرمرين حاطياتنا خمس دمسس مئمانيو حدا حاطياتنا خقبر زقبو مجمريا حاطياتنا مخانو مئمان قصيلو نساخ اتخلو حاطياتو كم زحدقلو بإيسوس كريستوس دم كاب حاطيات كم زنصه مئمان እግዚአብሔር ዝተናገሮ كم زفصم مئمان اسمع انت تسكل انصوتي اግዚኦ وبقالك الا لمص انصحك لمصمات بقالك تنصه نسخا بقالك كم تنصهني امنيه إلكم بإግዚአብሔር ቃል ምእማን እግዚአብሔር ዘባሎ ከም ዝፍጽም አሐደግየ ክድምስስየ ከነጽየ ተይሉ ከም ዘንጽህና ምእማን ኃጢአተኛታትኩም ክብለና ከሎ ኃጢአትና ምእማን ውድሰብ እግዚአብሔር በቃሉ ኃጢአተኛ ኢኻ ኃጢአት ሰሪኻ ኢኻ በዲልካ ኢኻ ወዲቅካ ኢኻ ሞይትካ ኢኻ ክብሎ ከሎ ናይ እግዚአብሔር ቃል ሰሚዑ ከኣምን ይግብኦ እግዚአብሔር ቃል ዝእመን ቃል እዩ ቃልካ ሐቂ ዝብል መጽሐፍ ቅዱስ ሁሉና እግዚአብሔር ይናገረና እዩ ዝገበርናዮ ሁሉ
ህሊናና እኳ ተሳሓተ እግዚኣብሔር ይስሕትን እዩ ህሊናና እኳ ሰብ እኳ ተዘይፈለጠ ህሊናና ተረስዖ ኣእሙራና ተረስዖ እኮ እግዚኣብሔር ኣይርስዖን እዩ ስለዚ እግዚኣብሔር ብቃሉ ብመጽሓፍ ቅዱስ ይነግረና ምንነትና ባህሪና እንታይ ከም ዝኾነ ድኹማት ከም ዝኾነና ንሓጢኣት ቀረባ ከም ዝኾነና በብዕለቱ ከም ንስሕት እግዚኣብሔር ይፈልጥ እዩ ስለዚ እግዚኣብሔር ክነግረና ከሎ ሓጢኣትና ክንኣምን ይግበአና ወእመሰ ኣመነ ሓጢኣተነ ምእመን ውእቱ ወጻድቅ ከመ ይህድግ ለና ጣዊና ሓጢኣትና ኣሚንና ድሕተና ዚዝና ግና ሓጢኣትና ክሓድገልና ክድምሰና እሙን እዩ ይብለና ስለዚ ካብዞም ኩሎም ዝረኣናዮም ክንቅደስ ንሕና እንታይ ክንግብር ኣለና ሓጢኣትና ምእማን ምንዛዝ ቀፂሉ ሓጢኣትና ከም ዝሓድገልና ምእማን ቀፂሉ ብኢየሱስ ክርስቶስ ደም ከም ንቅደስ ከም ንነጽህ ምእማን ናይ ኢየሱስ ክርስቶስ ደም ካብ ሓጢኣት ኩሉ የንጽህና ይብል ቤተ ክርስቲያንና ከምዚ እናበለት ትምህር ሓጢኣት ቅድሚ ጥምቀት ይሰረይ በምስጢረ ጥምቀት ቅድሚ ጥምቀት ቅድሚ ክርስትና ዝነበረ ሓጢኣት ብምስጢረ ጥምቀት ብስርዓተ ጥምቀት ይድምሰስ ወሓጢኣት ዘእምድህረ ጥምቀት ይሰረይ በቅዱስ ቁርባን ድሕሪ ክርስትና ድሕሪ ጥምቀት ክርስትና ምስተልዓልና ስመ ክርስትና ምስተቐበልና ብድሕሪ ዘሎ ንሰሮ ሓጢኣት ከዓመይ ብቅዱስ ቁርባን እዩ ዝድምሰስ ብቅዱስ ቁርባን እዩ ዝድምሰስ ንዚኡ እውነይ ቅዱስ ቁርባን ተቐበሉና ብለት ቤተ ክርስቲያን ምእንታትና ዝተሰወ እዙይ ስጋ እዩ እዙይ ደመ እዩ ኩልኹም ካብዚ ብልዑ ኩልኹም ካብዚ ስተዩ ናበለት ቤተ ክርስቲያንና ጎይታና ኢየሱስ ክርስቶስ ዘምሃረ ቃል ኩሉ ግዜ ብብዕለቱ ትእውጆ ጎይታና ኢየሱስ ክርስቶስ ይበዓሉ ነግሩና ንስኻትኩም ኩልኻትኩም እዩ ዝበለ ኩልኻትኩም ካብዚ ብልዑ ካበይ ካብቱ ቅዱስ ማእዲ ካብዚ ስተዩ ካበይ ካብቱ ክቡር ደም ተመጠነ ምስጋሁ ቅዱስ ወምደሙ ክቡር ተቀበልናዮ ቅዱስ ስጋ ክቡር ደም እዩ ዝተቀበልናዮ ይኩነነ ፈውሰ ህይወተ ስጋ ህይወተ ነፍስ ፈውስ ስጋ ፈውስ ይኩነና ወፈውሰነ በዝንቱ ጵርስፈራ በዚ ስጋው ደሙ ከዓመይ ፈውሰና ናበልና ኣብ ጾሎት ግዜ ኩሉ ወፈውሰነ በዝንቱ ጵርስፈራ ማለት ስጋው ደሙ ማለት እዩ ሃበኒ ንህር በዚኣከ ሃበነ ንህር በዚኣከ ጸጋ በዚኣከ መንፈስ ቅዱስ ብትናትካ ህይወት ዝኾነ መንፈስ ቅዱስ ሕብረት ከልወና ፍቀደልና ወፈውሰነ በዝንቱ ጵርስፈራ ብዙ ቅዱስ ጋና ክቡር ደም ከዓመይ ፈውሰና እሞ መንዳ ክፈውሰና መንዳ ቀድሰና ቶ ቤተ ክርስቲያን ዝፍጽም ስርዓተ ቡራኬ ስርዓተ ጸሎት ኩሉ እኮ ንሕና ክንቅደሰሉ እዩ ካሊእ የብሉን እዩ ትንዋየ ቅዱሳት ትመስቀል ትታወት ብምሉእ ንሕና ንቅደሰሉ እዩ ካልእ ዓላማ የብሉን ንሕና ክንቅደስ ንሕና ክንባረኽ እዩ በብሰሙኑ በብዕለቱ በብበዓላቱ ዝስዋእ መስዋዕት እውን ንሕና ክንቅደሰሉ እዩ ካሊእ የብሉን ናይ በዓላት ዓላማ እውን ካሊእ የብሉን ናይ ቅዱሳን በዓላት ምኽባር ናይ ቅዱሳን መላእክት በዓላት ምኽባር ናይ እግዚኣብሔር በዓላት ምኽባር ካሊእ ዓላማ የብሎምን ንሕና ክንቅደሰሎም ክንከብረሎም እዩ ስለዚ እግዚኣብሔር ዝፀውዐና ንቅድስና እዩ እግዚኣብሔር ንቅድስና እምበር ንርክሰት ኣይፀውዐናን ኢሉ ቅዱስ ጳውሎስ እውነይ የጠቃለልና ቀዳማይ ተሰሎንቄ ኣብ ተሰሎንቄ ንዝነበሩ ክርስቲያን ተፃሓፈሉ መልእክቲ ቀዳማይ ተሰሎንቄ ምዕራፍ 4 ቁጥሪ 7 እግዚኣብሔር ንቅድስና እምበር ንርክሰት ኣይፀውዐና እግዚአብሔር ንሰብ ንርክሰት ኣይፀውዖን እግዚአብሔር ንርክሰት ንሰብ ኣይፀውዖን ኣይፈጥሮን እዩ ናይ እግዚአብሔር ዓላማ ሓደ እዩ ኩልና ተቀዲስና መንግስቲ ሰማያት ክንወርስ ናይ ቅድስናኡ ክብሪ ተካፈልቲ ክንከውን ብቅድስና ክንመስሎ መላእክቲ ክንመስል ቅዱሳን ክንመስል እሞ በበዘለኽዎ እግዚአብሔር ባርከና ይቀድሰና እሱ ብቅዱስ ቃሉ ዝባርክ ኣምላኽ እዩ ብመስቀሉ ዝቅድስ ኣምላኽ እዩ ብንጹህ መስዋዕቱ ዝቅድስ ኣምላኽ እዩ
እግዚአብሔር ኣብ ቅዱሳን ሓዲሩ ንዓና ይቅድሰና እግዚአብሔር ኣብ መላእክቲ ሓዲሩ ንዓና ይቅድሰና እግዚአብሔር ኣብ ብንዋየ ቅዱሳቱ እግዚአብሔር ባርከና ይቅድሰና ናቱ ኣካላት እዮም እሞ ኣምላኽና እግዚአብሔር እዚ ብቅድስና ህይወት ክንመላለስ ካብ ዓለም ርክሰት ክንነፅህ ካብ ዓለም ርክሰት ዓለም ኩሉ ግዜ ዘቅርበልና ርክሰት እዩ ዓለም ኩሉ ግዜ ብዚ ንሰምዖ ክንረክስ ብንሪኦ ክንረክስ ብንበልዖ ክንረክስ ብንዛረቦ ክንረክስ ምእንታን ዓለም ናይ ባዕላ ኣየንዳ ርእሲ ኣለዋ ክርስቲያን ግን ክንልብም ይግበአና ክርስቲያን ለቢምና ንቃሉ ትኩረት ክንገብረሉ ብምስትዋዓል ክንሰምዕ ክንረክስ ከለና ከዓመይ ከይወዓልና ከይሓደርና ርክሰትና ተሸኪምና ከይነብር በብሰሙኑ በብመዓልቱ ኣብ ቅድሚ እግዚአብሔርና ወደቕና ኣብ ቤተ መቅደሱ እናተረኸብና ክንቅደስ መስቀሉ ክንሳለም ቅዱስ ቁርባኑ ክንቅበል ናይ ቤተክርስቲያን መልእክቲ እዩ ናይ እግዚአብሔር መልእክቲ እዩ እዚ ክንገብር ከዓመይ ብፍቃዱ ክንመላለስ ንቅድስና ክንበቅዕ ከዓመይ ናይ እግዚአብሔር ጸጋ ናይ እግዚአብሔር ረድኤት ኣይፈለየና አሜን ወስብሐት ለእግዚአብሔር